ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ ጋሻ ሒዘልኩም ቀሪበ ኣለኹ። ጋሻይ ኢንጂነር ኣማን ተኸስተ ካብ ካናዳ እዩ። ሎማዓንቲ ነካይዶ ብዛዕባ ስነዳ ዝምልከት ኮይኑ፣ መቐፀልታ ናይቲ ዝሓለፈ ዓመት ዝገበርናዮ ክበሃል ይከኣል እዩ። ኣብዚ ወርሕን ገለን ወይ ክልተ ወርሒ ሓድሽ ንጥፈታት ሒዙ ኣብ ፌስቡክ ይቀላቀል ኣሎ። ንሱ ድማ ንዝተፈላለዩ ጸሓፍቲ ቃለ መጠይቕ እንዳገበረ ንሶም ዝሰርሕዎ፣ ዝደረስዎ ኮነ ካልእ ዘበርከትዎ ስነ ጥበባዊ ፍርያት ናብ ህዝቢ የላሊ ኣሎ። ብዘይክኡ ኣማኢት ዓድታት ብሰነድ መልክዕ ሰኒዱ ናይ ኤርትራ ማለት እዩ። ከምኡ እውን ናብ ፌስቡክ ንህዝቢ ቃልዕ ገይርዎ ኣሎ። መጻሕፍቲ፣ ዝተፈላለዩ ካልኦት እውን ገይሩ ኣሎ። ንዑ ዝምልከት ዕላል ክነካይድ ኣብ መስመር ኣለና። ኢንጂነር ኣማን ተኸስተ። ኢንጂነር ኣማን እንተበልኩኻ ጸገም ኣለዎ ድዩ ዋላስ ኢንጂነር ክውስኸላ ኣለኒ? እታ ኢንጂነር ሲ ኣብ ሞያ ጥራይ ከምኡ ይበሉ እምበር ኣብ ስነ ጽሑፍ ሲ ብሽሙ ጥራይ ክኸውን ኣለዎ እቲ ሰብ። ኦኬ፣ ሶ ኣማን ተኸስተ ካብ ካናዳ፣ ዕድመ ኣኽቢርካ ስለ ዝመጻኻ ኣዝየ የመስግነካ። ኣነ እውን ኣመስግነካ፣ ክብረት ሃበለይ። ስለምንታይ ኢኻ ትስንድ? እስከ በዚ ክንጅምር። ስለምንታይ ኢኻ ትእክብ? ሕጂ ብብዙሕ ኣንግል ክንሪኦ ንኽእል ኢና እዚ ዘረባ፣ ብብዙሕ ኩርናዕ። ሕራይ። ቀዳማይ ነገር እቲ ምስናድ ኣበይ እዩ? ኣብ ምንታይ ዝዓለመ እዩ? ባህላዊ ድዩ? ታሪኻዊ ድዩ? ፖለቲካዊ ኣንግል ድዩ ክንሪኦ ኣለና? ወይ ስነ ጽሑፋዊ መዳይ ድዩ? ሕጂ ኣነ ኣብቲ ባህልን ስነ ጽሑፍን ኣትኪለ ዝስንድ ማለት እዩ። ኣብቲ ስነ ጽሑፍ ክንብል ከለና ምስ ስነ ጽሑፍ ዝተሓሓዝ ሽሻይ ትፈልጥ ኢኻ፣ ወላ ብዙሓት ተኸታተልቲ ይፈልጡ እዮም። ክልተ መጽሓፍቲ ኣሕቲመ ኣለኹ፣ ኢንሳይክሎፔድያ ኤርትራና ዝብላ ማለት እዩ። ኣብኣተን ባዮግራፊ ወይ ድማ ዛንታ ህይወት ናይ ውልቀ ሰባት ናይ 500 ኤርትራውያን ጠርኒፈ ኣቐሚጠ ኣለኹ። እዚ ሕጂ ካብ ዝተፈላለዩ ሸነኽ ዓውዲ ናይቲ ሕብረተሰብ፣ ኣብ ፖለቲካ ስልጣን ዘለዉ ይኹኑ፣ ኣብ ስነ ጥበብ፣ ኣብ ስነ ጽሑፍ፣ ኣብ ስፖርት፣ ኣብ መላእ ዝተፈላለዩ ቀጸላታት ናይ ሕብረተሰብ ኣብኡ ኣድሂበ ጠርኒፈ ኣለኹ ማለት እዩ። ኣብዚ ለንቅነ፣ ኣብዚ ዝሓለፈ ቁሩብ እዋናት፣ ሰሙናት ወይ ኣዋርሕ ክንብሎ ንኽእል፣ ብሓፈሻ ግን ኣብ 2022 ኣብ መንነትን ታሪኽን ባህልን ናይቲ ሕብረተሰብ ናይ ትግርኛ ጥራይ ዘይኮነ ብሓፈሻ ናይ ኤርትራውያን ኣብ ምጥርናፍ ኣለኹ ማለት እዩ። ካብተን ፍሩያት ዝጸሓፍክወን 2550 ገጠራት ናይ ኤርትራ ካብ ጫፍ ክሳዕ ጫፍ ማለት እዩ። እተን ንፈልጠን ሰለስተ ኣርባዕተ ኣውራጃታት በቲ ናይ ቀደም ምምሕዳር፣ ብናይ ሕጂ እውን ሰለስተ ዞባታት ጥራይ ዘይኮነ፣ ብሓፈሻ ኩለን፣ ኣብ ኩለን ሃገራት፣ ኣብ ኩለን ዞባታት ወይ ኣውራጃታት ዘለዋ ዓድታት ጠርኒፈየን ማለት እዩ። ሓደ። ካልኣይ፣ ገዳማት፣ ኣብ ኤርትራ ዘለዋ ጥንታውያን ገዳማት ጠርኒፈየን። ሳልሳይ፣ ሕጊ እንዳባ ናይ መላእ፣ ናይ ትግርኛ ጥራይ ዘይኮነ፣ ብሓፈሻ ናይ ኩሉ፣ ናይ ትግረ፣ ናይ ቢሌን ዝርከቦ ናይ ኩሎም ጠርኒፈ ኣለኹ ማለት እዩ። ስለምንታይ ምጥርናፍ ንዝብል ናተይ ንእሽተይ መልሲ ክህብ ይኽእል። ዝተፈላለዩ ሰባት ግን ብቐጥታ ንዓይ ዝረኽቡን ይኹኑ ዋላ ኮመንት ዝህብዎ ኣብ ፌስቡክ ብብዙሕ ኣንግል እዮም ዝርእይዎ። ገለ ካብኡ እንታይ ክትብል ትኽእል? ሓደ ዝንባለ ወይ ፓሽን ክኸውን ይኽእል። እቲ ሓደ ነገርሲ ኣብ ታሪኽን ኣብ ባህልን ኣተኪሩ ዝተሰነደ ጽሑፍ ንነዊሕ እዋናት እንተንቢብካ ኣብ ከምኡ ከተድህብ ትኽእል። ሓደ። ካልኣይ፣ እቲ ታሪኽ ወይ እቲ ተሰኒዱ ንህዝቢ ዝቐርብ ዘሎ ጎደሎ ኮይኑ ምስ ዝስምዓካ፣ እዚ ዘሎ ወለዶ፣ እዚ ንእሽተይ ወለዶ፣ ብፍላይ ድማ ድሕሪ ናጽነት ዝተወልደ፣ ክፈልጦ ዘለዎ ኢልካ ትሓስቦ፣ ብዘይ ዝኾነ ጎደሎ ዝተማልአ ታሪኽ ወይ ስነዳ ከተቕርበሉ ምፍታን። ሳልሳይ ምምልላእ ዝበሃል ኣሎ። እቲ ምምልላእ እንታይ እዩ? ኣነ ንኣብነት ኣብተን ናይ ገጠራት 2550 ሰኒደ ምስ ካብ መወከሲታቱ ዘለዎ ማለት እዩ። ምስ ኣቕረብኩወን እቲ ዝበዝሐ ኣገናዕ ፅቡቅ ጌርካ ወይ ብጣዕሚ ፅቡቅ ኣምፂኻዮ እዩ ዝብል። ገለ ሰባት ግን ከይኣተና ኤማ ናብቲ ርእይቶ ናይ ሰባት ገለ ከይኣተና ከለና እቲ ናተይ ሕቶ ብኸፊል ክትምልሰለይ ፀኒሕካ ኢኻ፣ ግን ሙሉእ ጌርካ ክትምልሰለይ ደልየ። ስለምንታይ ምስናድ ክብል ከለኹ ኣብ ብዙሕ ካብ ዝተዓዘብክዎ ኣማን ተኸስተ ጥራሕ እዩ ንዓድታት ኮነ ንመፅሓፍቲ ናይ ኤርትራ ኮነ ዘይጠቐስካዮ ኣሎ፣ ናይ መፅሓፍቲ ንገዳማት ናይ ኤርትራ፣ ንዓድታት ናይ ኤርትራ፣ ንመፅሓፍቲ ናይ ኤርትራ፣ ንደረስቲ፣ ንዓበይቲ ሰባት፣ ነዞም ፍሉጣት ሰባት ብሰነድ መልክዕ ሰኒዱ ዘቕርበልና ዘሎ ኣማን ተኸስተ ጥራሕ እዩ። በዓል እምነቱ ኣለዉ፣ ካልኦት እውን ኣለዉ፣ ሰነድቲ፣ ፀሓፍቲ፣ ንታሪክ ዝመራመሩ ናይ ብዙሓት ሰባት ዝፅሕፉልናን ኣለዉ። ግን ካብዞም መንእሰያት ካብ ንሪኦ ዘለና ሲ ንስኻ ኢኻ ዘለኻ። ሕጂ እቲ ፓሽን ድዩ ገለ ኢልካ ብኸፊል ክትምልስ ሓሲብካ ነርካ፣ ኣብኡ ጥራይ ዶ ክድረት ይኽእል እቲ ንስኻ ትሰርሖ ዘለኻ ስራሕ? ማለት ሲ ንነዊሕ ዓመታት ስለ ዝጠመትካ ዶ ኣይኮንካን? ወይ ከዓ ኣስፊሕካ ስለ ዝረኣኻ፣ ወይ ከዓ እዚ ዘሎ ኣብ ማሕበራዊ ሚድያ ዘሎ ትርኪ ምርኪ ቁሩብ መኣዝኑ ንምምሕያሽ ወይ ከዓ ካልእ ኣንግል፣ ካልእ ፅቡቕ ነገር ንምርኣይ ወይ ካልእ ኣወንታ፣ ካልእ ተስፋ ንምርኣይ ዶ ኣይኮንካን? እዞም ኣንግላት እዚኦም ርኢኻ ክትዝርዝረለይ እየ ዝፅበ። ምክንያቱ ብዙሕ ብዙሕ ነገር ክበሃል ይከኣል እዩ በዚ ንስኻ ትሰርሖ ዘለኻ ስራሕ ንማለት እየ ኣብ ናትካ መልሲ ኣትየ ክምልስ ስለ ዘይግበኣኒ። ትኽክል። ብብዙሕ ኣንግል ክትሪኦ ትኽእል። ቀዳማይ ኣነ ናተይ ሞቲቭ ወይ ናተይ ተበግሶ ዝድርኸኒ ነገር ክህሉ ይኽእል እዩ። ካብ ከምዝን ከምዝን ዕላማ ኣለኒ ኢልካ ተበጊስካ ምዝራብ ግን እቲ ብግብሪ ምቕራብ ዝበለፀ ኮይኑ ስለ ዝስምዓኒ፣ ሓደ ብግብሪ፣ ካልኣይ ኣነ ዘይሓሰብክዎ እውን ብብዙሕ ኩርናዕ ዝጥምቱ ሰባት ፀኒሖምኒ ማለት እዩ። ሕጂ ደሓን ቀስ ኢልና በቲ ብየማን ድየ ብፀጋም እናገበርኩ ክጠቕሰልካ ክፍትን እንዴተን ነጥብታት። ንኣብነት ሲ ኣነ ዘይሓሰብክዎ እንታይ ኢሎም መስለካ? እዚ ኣብ ኣፕ ማለት እዩ፣ ኣብ ሞባይል ሓደ ኣፕ ፈጢርካ ልክዕ ከምዚ ዝኾነ ኣፕሊኬሽን ብቐሊል መገዲ ንኣብነት ኩለን እተን ኣነ ዝፅሕፈን ዘለኹ ኣብ ፌስቡክ ወላ እውን ብሕጂ ዝሓሲበዮ ዘለኹ ኣብ ኩሉ ብኩሉ ሸነኽ ናይቲ ሕብረተሰብ ዝትንክፍ ሰነድ ኣብ ኣፕ ፅሒንካ ብቐሊል መገዲ ክትረኽበሉ ትኽእል። ንኣብነት ዓዲ ኩስቶ ኢልካ ሲ ብቐሊል መገዲ ኣበይ ቦታ ኣበይ ከባቢ እያ፣ ከመይ ዝኣመሰለ ኣመፃፅኣ ኣለዎም እቶም ህዝቢ ገለ ብቐሊል መገዲ ሲ ክትረኽበሉ ትኽእል። ኣበይ ናይ ኣውራጃ ኣበይ ናይ ወረዳ ክንደይ ብዙሕ ህዝቢ ኣለዋ ወዘተ ዝብል ማለት እዩ። ሕጂ ኣነ ብናተይ ከምዚ ኣስፋሕ ኣቢለ ክዛረብ ኣይክእልን እየ። ቀዳማይ ነገር ትፈልጥ ኢኻ፣ ፖለቲሻን ኣይኮንኩን፣ ፖለቲከኛ ኣይኮንኩን፣ ፀሓፋይ እየ። ኣነ ዝረኸብክዎ እየ ዝስንድ። ንዓይ እንታይ እዩ ብዘይ ኣፈላላይ መብዛሕትኡ ኣብዚ ማሕበራዊ ሜድያ ትሪኦ እቲ ይረኣየካ እዩ ምፍልላይ ኣብቲ ናይ ሕብረተሰብ። ገሊኦም ንሓደ ወገን ጥራይ ፈልዮም ዝፅሕፉ፣ ገሊኦም ድማ ነቲ ካልእ ወገን። ግን ካብቲ ዝፈላለየና እቲ ዘመሳስለና ስለ ዝበዝሕ ከም ህዝቢ ከም ነጥቢ ናይ ኩላና ብሓፈሻ ጠርኒፈ ኣብ ምስናድ ወይ እቲ ህዝቢ እዚ ክፈልጦ ኣለዎ ዝብሎ ነገራት ኣብ ምስናድ ኣለኹ ማለት እዩ። ንኣብነት ክኾነካ ሲ ድሕሪ 90ታት ዝተወልደ ሓደ ሰብ ብዛዕባ መሓሙድ ሸሪፎ ይዛረቦ ነይረ። እቲ ስእሊ እውን ኣርእየዮ። መን እዩ መሓሙድ ሸሪፎ? እቲ ምስ በዓል ኢብራሂም ሱልጣን ዝነበረ ናይ ኣራቢጣ ድዩ ኢሉኒ። ንክላገፅ ወይ ንክብል ኣይኮነን፣ ናይ ብሓቂ ዘይፈለጦ ማለት እዩ። ሕጂ ንሳቶም ፖለቲከኛታት እንድዮም ደሓን እቶም ናይ ፖለቲካ ክሳይ ዝገብሩ ሰባት ነቶም ሓደሽቲ ወለዶ ንኸረድእዎም ናቶም ስነዳ ከካይዱ ይኽእሉ። ግን ብሓፈሻ እቲ ዳሕረዋይ ወለዶ ብፍላይ ድሕሪ ናፅነት ዝተወልዱ ጎደሎ ዓይነት ወይ ዘይተማልአ ታሪኻዊ ሓቅታት ወይ ጭብጥታት ናይ ህዝቢ ኤርትራ ብዙሕ ስለ ዘይፈልጥ ንክተብርሃሉ እዚ እዩ ናትካ ገዳማት፣ እዚኦም እዮም ገጠራት ናትካ፣ እዚኦም እዮም በረኻ ናትካ፣ እዚኦም እዮም መፅሓፍትኻ ደረስትኻ እንዳበልካ ሙሉእነት ዘለዎ ሓበሬታ ንምትሕልላፍ ጥራይ እዩ። ቀዳማይ። ፅቡቅ። ሓደ ብሓደ እሞ ዘይንጅምረን ኤማ፣ ሓደ ብሓደ ክንጅምረን። ንኣብነት ዓድታት ናይ ኤርትራ ክትስንዶ ወይ ክትእክቦ ከለካ እዝከረኒ 2016 ወይ 15 እዩ። ሕጂ ናብቲ ግዜ እቲ ንመለስ፣ ናብቲ ግዜ ተመሊስና መጀመርታ እቲ ሓሳብ ብኸመይ መፂልካ? ዓድታት ናይ ኤርትራስ ክንደይ ይኾና ኢልካ ዲኻ ነብስኻ ሓቲትካ? ዋላስ ተሰኒዱ ኮፍ እንተበለስ ፅቡቕ እዩ ዲኻ ሓሲብካ? ወይ ስራሕ ስለ ዘይነበረካ ሽዑ እሞ መሕለፊ ግዜ ክኾነካ ኢኻ ከምኡ ጌርካ? ማለትሲ ሽዑ እስኻ ሕቶ ምስ ኣቕረብካ ዝክሮ እየ፣ ሰባት ከዓ ምልእዎ ነይሮም ነቲ ዘቕረብካዮ ሕቶ ይጠቕሱ ነይሮም። እስኻ ዝዓበየ ተራ ዝተፃወትካዮ እቶም ሰባት ዝጠቐስዎ ብዝግባእ ኣቐሚጥካ ፅሒፍካ ሰኒድካ ድሕሪ 5 6 ዓመት እንሀለኩም እዚ ኣነ ንስኹም ኮይና ዝሰራሕናዮ፣ ኣነ ንስኹም ኮይና ዝዓቀብናዮ፣ ዝፀሓፍናዮ፣ ዝሰነድናዮ እሞ ረኣይዎ ኢልካ 2022 ኣምፂኻዮ። ኣብ ዓድታት እየ ዝዛረብ ዘለኹ። ብዘራርባኻ ወይ በቲ ዝረኣኽዎ ዝተረፈ እውን እንተሎ ወይ ዝተጋገኽዎ እውን እንተሎ ኣርምዎ ወይ ከዓ መልእዎ ኢኻ ትብሎም ዘለኻ። ድሕሪ 5 6 ዓመት ብዙሓት ሰባት ተሓጒሶም ከም ዝበልካዮ፣ ብዙሓት ሰባት ደስ ኢልዎም ዓጊቦም፣ ኣድናቖት፣ ናእዳ፣ ምስጋና ከምኡ ከዓ ቁሩብ ከዓ ዝምላእ ዝእረም ከዓ ሂቦምኻ። ሕጂ ናብ መበገሲ ክመፅእ ደሊ ኣነ። እቲ መበገሲ ዝነበረሲ እንታይ ክኸውን ይኽእል? ናብዚ ናይ ዓድታት ጥራሕ ኣተኪርና ንእሽተይ ክንዛረብ፣ ድሕሪኡ በብሓደ ክንሰግሮም ክንበፅሖ። እቲ ናይ ዓድታት ነቲ ኣብ ፌስቡክ ዘየንበቦ ምናልባት ኣቐዲምና ክንጠቕሶ እዩ ዝግባእ ነይሩ። እቲ መስርዑ ከምዚ ካርኔሽም ኢልካ ጀሚርካ በዓል እምባደርሆ፣ ዓዜን ኳዜን፣ ደንበዛን ኢልካ በዓል ዓዲ ተከሌዛን ሽማ ንጉስ ላዕላይ ታሕታይ፣ ዓንሰባ፣ ደቂ ሸሓይ፣ ዓዲ ሓንስ እንዳበልካ ከበሳ ጭዋ፣ ሎጎ ጭዋ፣ ፅልማ፣ ተድረር፣ እገለ ሓመስ ገለ እንዳበልካ እዩ ዝኽየድ ነይሩ። ሕጂ ከም መበገሲ እንታይ እዩ፣ እታ መፅሓፍ ናይ ኢንሳይክሎፔድያ ኤርትራና ኣብ ምጅማር እየ ነይረ። እታ ቅርፂ ናታ መጀመርታ ሓፈሻዊ ዓይነት ኢንሳይክሎፔድያ እዩ ነይሩ፣ ናብ ባዮግራፊ ከይሰገረ ከሎ ማለት እዩ። ሕጂ እቲ ናይ ዓድታት፣ ገዳማት፣ ስርዓት እንዳባ ሽዑኡ ዝኣከብክዎ እዩ። ሽዑ ዝኣከብክዎ እዩ። በብመዓልታት እንዳገበርኩ እተን ናይ ዓድታት ዳሕራይ እቲ ናተይ ዝንባለ ናብቲ ናይ ባዮግራፊ ምስ ተቐየረ ነተን ዓድታት ንመዓልቲ 50 ወይ 80 ወይ 100 ዘይኮና ገጠራት መምስ ወረዳታት ናተን ገይረ ይልጥፎ ነይረ። እቲ ደስ ዝበለኒ ነገር ብዙሓት ሰባት ኣብ ምእራም ተሓጋጊዞምኒ። ቀዳማይ ነገር ኣብቲ ኣዳማምፃ ናይ ዓድታት ኣብ ገለ ከምዚ ፅቕጥ ኣቢሉ ብፅሑፍ ከም ፅቕጥ ኣቢሉ ዝብሎ ኣብ ኣዳማምፃ በቶም ደቂ ዓዲ ግን ከምዚ ከም በዓል ኣ ወይ ዓ ገለ ከምዚ ቁሩብ ኣፍኩስ ኣቢልካ ዝድመፅ ኣሎ ማለት እዩ። ሕጂ ኣብ ከምኡ ተሓጋጊዞምኒ ብዙሕ ካብኡ ኣሪመ ማለት እዩ። ቀስ ብቐስ ዳርጋ ከባቢ 2 ወርሒ ወሲድለይ በብመዓልቲ ንክልጥፍ። 2 ወርሒ ሙሉእ ድማ ርእይቶታት ናይ ሰባት እንዳረኣኹ ኣመሓይሸዮ ማለት እዩ። ኣመሓይሸ ኣቐሚጠዮ ነይረ። ሕጂ ኣብቲ ሽዑ እዋን በብወረዳ እንዳገበርኩ እየ ፖስት ዝገብር ነይረ። ሕጂ ግን እሱ ይደለኽዎን ብሓፈሻ ብጥቕልልታ ኤርትራ ብምልእታ ከቐምጠሎም ኣለኒ ኢለ ማለት እዩ። ካብቲ ናይ ሽዑ ዝዓቢ ግብረ መልሲ ሕጂ እየ ረኺበዮ። ሕጂ ብዙሕ ፍልልይ ስለ ዝተረኽቦ ገለ ኣይኮነን። ሽዑ እውን እኮ እቲ እርማት ሽዑ ንሽዑ እየ ዝእርሞ ነይረ። እንተኾነ ግን እታ ተጠቕሊላ ኤርትራ ብምልእታ ተጠቕሊላ ምምፅኣ ደስ ኢልዎም ብዙሓት ሰባት። ኣብ ፌስቡክ ሲ ቫይራል ዓይነት እያ ከይዳ እታ ናይ ዓድታት። ኣነ ሲ በቲ ናይ ቀደም ዝረኣኽዎ ቅድሚ 6 ዓመት ፖስት ዝገበርኮስ 100 ሰባት ምናልባት እንተረኣይዎ ኢለ ሓሲበ፣ ሓቂ ክነግረካ። ካብኡ ንላዕሊ እውን ዝርእይዎ ይመሰለንን፣ ግን ልዕሊ 1000፣ ከባቢ 1200 እያ ሸር ተገይራ። ክንድኡ ዝኸውን ድማ ርእይቶታትን እቲ ካልእ ሪኣክሽንን ማለት እዩ። ሕጂ ሓይሊ ናይቲ ናይ ማሕበራዊ ሜድያ እንተርኢናዮ ቀሊል ኣበርክቶ ኣይኮነን። እዚ ገለ ካብቶም ኣብኡ ዝነበሩ ርእይቶታት እንታይ ዝብል ነይሩ? ከምዚ ብመፅሓፍ መልክዕ ሰኒድካ እንተቐመጥካዮ ዝብል ነይሩ። ወይ ቅድሚ ናብዚ ምቕማጥ ፖስት ምግባርካ ብመፅሓፍ መልክዕ ዘይተብሎ። መፅሓፍ ተሓቲማ ክንደይ እያ ክትሸየጥ ኣብዚ ወፃኢ? ምስዚ ዘሎ ርሕቐት ናይ ቦታታት ምስቲ ክብሪ ዋጋ ናይ መስደዲ ሓንቲ መፅሓፍ ተሓቲማ 500 ሓባ ወይ 1000 ሓባ እያ ክትዝርጋሕ ትኽእል። ብመገዲ ማሕበራዊ ሜድያ ግን 1000 ሼር ክትግበር ኮላ ሓደ ሰብ እንድሕር ብገምጋም 1000 ፍሬንድስ እንተልይዎ፣ ሽሻይ ይፈልጥካ 10,000 ፍሬንድስ ክህልውካ ክእሉ እዮም። ምስቶም ፎሎው ዝገብሩኻ ናተይ እውን ትሕተይኻ ናይ ካልኦት ኣዕሩኽትና እውን ኣለዉ። 10,000 ክኸውን ይኽእል እዩ። ደሓን ማእከላይ ገምጋም ናይ ኣብ ፌስቡክ ዘሎ ኤርትራውያን 1000 ፍሬንድስ ኣሎ ንበሎ። 1000 እንድሕር ሼር ተገይራ ምስታ 1000 ናይ ፍሬንድስ 1 ሚልዮን ህዝቢ እዩ። ናብ 1 ሚልዮን ህዝቢ እያ በፂሓ ዘላ እዛ ክሳይ ኣብ ውሽጢ 1200 ሲ ኣብ ውሽጢ ሸውዓተ መዓልቲ ወይ ሽዱሽተ መዓልቲ ማለት እዩ። ኣብ ውሽጢ ሸውዓተ መዓልቲስ ናብ 1 ሚልዮን ኣንባቢ ትግርኛ ናይ ምብፃሕ ተኽእሎ ኣሎ። እቲ ኣልጎሪዝም ከምኡ እንድሕር ዕሙቕ ኢልካ ርኢኻዮ ከምኡ እዩ። ብቁልጡፍ ናብ ኩሉ ክባፃሕ ይኽእል ማለት እዩ። ሕጂ ኣነ ናብ መፅሓፍ ክኸደሉ እርማት ረኺበ ጥርንፍ ዝበለት ስለ ዝረኸብኩ ሲ ናብ መፅሓፍ ክጓየ ኣይደለኹን። ቀንዲ ዕላማይ እቲ ሰብ ክፈልጥ ስለ ዘለዎ፣ ዓድታቱ ክፈልጥ ስለ ዘለዎ፣ ክንደይ ብዝሐን ኣበይ ቀማምጠን ወዘተ ክፈልጥ ስለ ዘለዎ ብሓፂሩ ብቅልጡፍ መገዲ ብማሕበራዊ ሜድያ ክዝርግሓለይ ደልየ ሓደ። ካልእ ብዙሓት ሰባት ካባይ ጀሚርካ ማለት እዩ። ኣነ ክብገስ ከለኹ ኣብ 2016 ንነፍሰይ እውን ሓቲተያ ነይረ፣ ክንደይ ዓድታት ህልዋና ኾና ኢለ። ካብ ሸውዓተ 800 ኣይሕለፍኩም ኩሉ ኩሉ ማለት እዩ። 800 ግን ተዘይተጋጌ ኣብ ጋሽ ባርካ ጥራይሲ ከባቢ 600 ዓድታት እዩ ዘሎ በይኑ። ኩሉ ኩለን ከዓ 2500። ሕጂ ሓደ ንኣብነት እቲ ካብ ስድራኻ ዝሰማዕካዮ ወረዳ ናይ ዓድኻ ትፈልጥ እንተኮይንካ እቲ ከባቢኻ በዓል መን ዓድታት ኣለዋ ምፍላጥ ፅቡቅ እዩ። ብማዕዶ ከዓ በዓል መን ኣለዋ ምፍላጥ ፅቡቅ እዩ። ዓድኻ ከዓ ሓንቲ ካብ 2550 ምዃና ምፍላጥ እውን ፅቡቅ እዩ። ካብ ትዕዝብትና ማለት ምሳና ዘለዉ ዓርከ መሓዛ ብፍላይ ኣብ ናይ ሓድሽ ወለዶ ይረኣየካ እዩ ኣብ ጎደሎ ዓይነት ሓበሬታ ከም ዘለዎም ኣብ ኩሉ ነገር ማለት እዩ። ማለት ኣንደር ኤስቲሜት ንምግባር ገለ ኣይኮነን፣ ፈልጦም እየ በላሕቲ እዮም። ኣብ ኣፍሪቃ ድዩ ወላ ኣብ ካልእ ሃገራት ዘለዉ ካብ ናይ እንግሊዝኛ መፅሓፍቲ እንዳተርጎሙ ኣብቲ ምስ ምዕራባዊ ዓለም ዝወዳደር ብቕዓት ናይ ፅሕፈትን ናይ ምትርጓምን ኣለዎም። ኣብ ናይ ሃገሮም መፂኦም ግን እንተ ፅቡቅ ገይሩ ስለ ዘይተሰንደን ናብ ሕብረተሰብን ስለ ዘይበፅሐ ድዩ፣ እንተስ ሕማቕ ናይ ፀሓፍቲ ድዩ፣ እንተስ እቲ መፅሓፍቲ ድዩ ዘይተሓትመ፣ እንተስ ንሕና ካብቲ ባህልና ዲና ንሃድም ዘለና ወይ ካብቲ መንነት ምፍላጥ ኣይርዳእንን እዩ። ግን ብዝተፈላለየ መገዲ ጎደሎ ዓይነት ሓበሬታ ብዛዕባ እቲ ሃገር ከም ዘለዎም ርኤ ማለት እዩ። ሕጂ ክንፈልጥ ስለና እዚ እኮ ሕጂ ብዛዕባ ዓድታት እዚኣተን ዓድታት እዚኣተን ኢልካ ምፍልላይ ወይ ክሳይ ኣይኮነን። ይፍለጦ እቲ ሰብ ከምዚ ሓባዊ ቁስሉ ሓባዊ ፈውሱ ዝበሃል ኣሎ። ሕጂ እዚ ናይ ዓድታት ብዙሕ ኣይዝረበሉን እዩ። ኣታ እንታይ እዚ ናይ ዓዲ ናይ ገለ ዝዛረብ ገለ ከምኡ ይኮነን። እቲ እተን ዘለዋ ዓድታት ምስ በረኸአን ንፍለጠን። ብሕብእብእሲ ክኸይድ የብሉን ዝኾነ ነገር። ንፍለጠን፣ ንኹርዓለን፣ መንነትናየን ወይ ድማ እቲ መንነትናየን ኣካል ያታናየን ኣካል ባህልናየን ኣካል ኩሉ ነገራትናየን ማለት እዩ። ካብኡ እዩ ዝበገስ እቲ ወላ እውን ንዳሕራይ ክንጠውሰይና እቲ ስርዓት እንዳባ ወይ እቲ ገዳማት ንብሎ ሲ ካብኡ እዩ ዝብገስ። ሕጂ ሙሉእነት ሓበሬታ ንምሃብ እየ ተበጊሰ። ተረዲእካ። ቀዳማይ። እወ። ፅቡቕቲ። ብመሰረቱ ማለት መበቆል ናይቲ ኤርትራ ዝበሃል እውን እዩ እቲ ዓድታት ነው። ገጠራት ነይሩ ናብ ከተማ እንዳተቀየረ ከ ተቀይሩ፣ እቲ ገጠራት ከም ዝነበሮ ገጠር ኮይኑሉ ዝተረፈ እውን ኣሎ። ገጠር ነይሩ ከተማ ዝኾነ እውን ኣሎ። እቲ ሰብ እውን ካብተን ገጠርን ካብተን ከተማን እዩ መፂኡ። ሶ ኣብ ኤርትራ ክንደይ ገጠራት ኣለዋ፣ ክንደይ ከተማታት ኣለዋ፣ እንታይ ዓድታት ኣለዋ ፈሊጡ እንተፀንሐ፣ ፈሊጡ እንተቐፀለሲ ሰናይ ነገር እምበር ሕማቅ ነገር ኣይኮነን። እዚ ርዝነት ስለ ንህቦ ወይ ረዚን ስራሕ ስለ ዝኾነ ኢና እውን ሎሚ ክነዕለሉ ወሲና ዘለና። ሕጂ ናብ እንታይ በሃል ተሰገርና ኸ? ናብ መፅሓፍቲ ተሰገርና ኸ? ስለምንታይ መፅሓፍቲ? ንመፅሓፍቲ ክሽዑ ዲኻ ጀሚርካዮ ዋላስ ድሕሪኡ ከመይ? መፅሓፍቲ እወ ኣብቲ ከባቢ እዩ፣ ግን 2017 ምዃኑ ይዝከረኒ። 2017 ድሕሪ ናይ ገጠራት ማለት እዩ። ሕጂ እንታይ እዩ፣ ሓደ ነገር ምስ ሰራሕካዮ ባዕሉ ሒዝካ ዝኸይድ ኣሎ። ወላ እኳ እቲ ናይ መፅሓፍ ዕላማ ናይ ኢንሳይክሎፔድያ እንተነበረ፣ ግን እሱ እውን ናቱ መገዲ ሒዝካ ስለ ዝኸይድ ንእግረ መገድኻ እውን ብዙሕ ሓበሬታታት ትእክብ ትጥርንፍ ማለት እዩ። ምክንያቱ ተረኺቡ ከሎ እቲ መፅሓፍ መወከሲ ኣብታ እዋን እቲኣ ፍልይ ኣቢልካ ክሳይ ትገብር ማለት እዩ። ሕጂ ናይ መፅሓፍቲ እንተመፂኻ እውን ካብኡ ብዘይፍለ ሓደ ነቶም ደረስቲ ክብሪ ምሃብ እዩ። ሽሞም ኣልዒልካ ከም ዝፀሓፉ፣ መፅሓፍ ከም ዝፀሓፉ ምጥቃሶም ሲ ክብሪ ምሃብ እዩ። እቲ ክብሪ ምሃቦም ወይ ከዓ ምስጋና ማለት እዩ። ወላ እኳ ምስ ዘሎ ናይ ስደት ነገርን ምስ ሕፅረት መራኸቢታትን ክንረኽቦ ተዘይከኣልና ኩሉ ብጥርንፉ፣ ግን ከም ዘለዋስ ከም ሓወልቲ ስራሓት ምዃነን ምምስካር ወይ ድማ ምስናድ ኣገዳሲ እዩ ሓደ። ካልኣይ ካብዚአንስ ክንደይ ኢና ኣንቢብና ምባል እውን ሰብሲ ነብሱ ከም ዝፍትሽ ማለት እዩ። ሕጂ ኣነሲ 900 መፅሓፍቲ እየ ጠቂሰ ማለት እዩ። እዚ ብዘይካ እቲ ናይ ሃይማኖት ማለት እዩ። ቅድሚ ሕጂ ኣብ 2017 ናይ ሃይማኖት መፅሓፍቲ ኣቐሚጠ ነይረ፣ ካብ ኩሉ ናይ ኩለን እተን እምነታት ማለት እዩ፣ ግን ብትግርኛ ዝተፅሓፈ። ሕጂ ግን እቲ ናይ ሃይማኖት ኣዝዩ ብዙሕ ስለ ዝኾነ ናይ ኩለን እምነታት ዳርጋ ማዕረ እቲ ካልእ ድርሰት ስለ ዝኾነ ብዙሑ ንግዜኡ ፈለየ ኣለኹ። ኣብዚ ናይ ሕጂ ግን ሓፂር ዛንታ፣ ግጥሚ፣ ልብወለድ፣ ታሪክ፣ ባህሊ፣ መዝገበ ቃላት ኣተኪሩ ስነ ፅሑፋዊ ዕዮ ዝተሰርሐ ንዕኡ እየ ኣብ ምዕቃብ ተፀሚደ። ሽዑ እውን ተበጋጊሱ፣ ሽዑ እውን ኣብ ዛራ ጥበባት ትብል መርበብ ሓበሬታ ኣብኡ ለጢፈዮ ነይረ። ሕጂ ግን ኣፅፊፈ ከም ብሓድሽ ልክዕ ከምዘን ናይ ገጠራት ዝበልናየን ኣብ ፌስቡክ ድማ ንዐን ፖስት ገይረየን ወይ ኣቐሚጠየን ማለት እዩ። ቀንዲ ዕላማ ምስ ኩለን ንኩለን ክጠምረልካ ነተን ኣነ ዝለጠፍኩወን ምምልላእ እዩ። ኣነ ክንድዚአን ኣምፅኤልኩም ኣለኹ፣ 500 ድየን 800 ድየን 900 ኣምፅኤልኩም ዝኾነ ይኹን ማለት እዩ። ሰባት ንዕኡ ሪኦም ኣነ ዘይፈለጥክዎ ኣነ ዝረሳዕክዎ ስራሕ እዚአን እውን ረሲዕኻ ኢኻ ኢሎም ምስ መብዛሕትኦም እኳ ኣብዚ ናይ መፅሓፍቲ ብፍላይ ምስ ጭብጢ እዮም ዘምፁለይ፣ ገበር ናይቲ መፅሓፍ ይሰዱለይ እዮም መብዛሕትኦም ብኢንቦክስ ወይ ብሕጓ ናይ ፌስቡክ። ገሊኦም እውን ኣብኡ ይልጥፍዎ እዮም። እዚአን እዚኣን ተሰሪሐን እየን ይብሉኒ ማለት እዮም። ኣነ ድማ የማሓይሾ ነቲ ፖስት ዝገበርኩዎ ናይ ፌስቡክ ፅቡቅ ሽዑ ንሽዑ ተማሓይሾ፣ ኣነ ይህብ እሶም ህቡኒ ንመላላእ ማለት እዩ። ንኩሉ ግዜ እዩ። ኣብቲ ናይ መፅሓፍቲ ሕጂ ካብቲ ኣቐዲሙ ዝገበርካዮ ናይ 2017 ሕጂ ካልኣይ ግዜ ክትመልሶ ከለካ ወይ ፖስት ክትገብሮ ከለካ ዝጎደለካ ነይሩ ዶ ብዙሕ መፅሓፍቲ? ዝተመልአ ብዙሕ ኣሎ ዶ መፅሓፍቲ? ኣሎ። ኣሎ። ኣሎ፣ ዝመልኣክዎ ኣሎ። ሕጂ እቲ መፅሓፍቲ ካበይ ኣበይ ረኪበ ይመስለካ? ሓደ እዘን ኣብ ስደት ኮይነን መፅሓፍቲ ዝዝርግሓ ዘለዋ መርበባት ካብኡ ረኪበዮ፣ ከም በዓል ሰማያት.com ወይ ናይ ዮናታን። ካልኣይ ካብ ሻባይ.com እውን ወሲደ፣ ጋዜጣ ሓዳስ ኤርትራ። ጋዜጣ ሓዳስ ኤርትራ ሲ ዝተወሰነ መዓልታት ኣሎ ሕትመት፣ ደሃይ ሕትመት ኢሎም ዘቕርብዎ ዓምዲ፣ ካብኡ ወሲደ። ኤሪትሪያን ቡክስ ወይ ድማ መፅሓፍቲ ኤርትራውያን ዝብል 50,000 ኣባላት ዘለዎ ናይ ፌስቡክ ግሩፕ እውን ካብኡ ወሲደ። ቀፃሊ ይልጥፍ እዩ እቲ ወዲ፣ እቶም ኣመሓደርቲ ናይቲ ግሩፕ ማለት እዩ፣ ጉጅለ። ካልእ ናይ ኣብርሃም ነጋሽ ዝበሃል ኣብ ኣሜሪካ ዝነብር እውን ዘካየዶ መፅናዕታዊ ፅሑፋት ካብኡ እውን ተጠቂመ። ብሓፈሻ ካብ ብዙሕ ተጠቂመ። ናተይ እውን ሰነድ ኣለኒ። ንእግረ መገደይ ነዚ መፅሓፍቲ ከዳሉ ከለኹ ዝኣከብክዎም መፅሓፍቲ እውን ፈልየ የቐምጦም ስለ ዝነበርኩ ምስዚኦም ሓዊሰ ለጢፈዮ። ሕጂ ድማ ከም ዘለዎ ኣይኮንኩን ኣምፅእዮ ካብቲ ናይ ቀደም። ክሳዕ 2017 ምሽ 800 ኣኪበ ነይረ። እቲ ናይ ሃይማኖት ካብኡ ምስ ኣውፃእክዎ 650 እዩ ተሪፉ። ድሕሪ 2017 ክሳዕ 2022 ዘሎ ዝተሓትመ ኣብ ውሽጢ 5 ዓመት ድማ 200ን ገለን መፅሓፍቲ ከዓ ሓዊሰሉ ማለት እዩ። ሕጂ እቲ ናይ ቀደምን ናይ ሓድሽን ከባቢ 900 መፅሓፍቲ ሓዊሰ ኣቐሚጠ ኣለኹ፣ ጠርኒፈ። 200ን ገለን መፅሓፍቲ ኣብ ውሽጢ 5 ዓመት ብዙሕ ዶ መስለካ? ብዓይኒ ሃገር፣ ብዓይኒ ዘለናዮ ኩነታት ናይ ሃገርና፣ ብዓይኒ እቲ ሰብ ተሰዲዱ ኣብ ሕማቕ ኩነታት ምስቲ ምህላው ሲ ብዙሕ ኮይኑ ዶ ስምዓካ 200ን ገለን ኣብዛ ብዙሕ ክመስል ይኽእል፣ ግን እንድሕር መቒልናዮ 2017 ክሳዕ 2022 እኳ ኣክቹዋሊ ናብ 6 ዓመት ዝገማገም እዩ። ግን ደሓን ዋላ ብሓሙሽተ እንተወሲድናዮ ንዓመት 50 ይኾን ኣለዋ ማለት እዩ። 50 መፅሓፍቲ፣ 250 ብ5 ወርሒ፣ ብ5 ዓመት 50 መፅሓፍቲ ኣብ ዓመት፣ 50 መፅሓፍቲ ኣብ ወርሒ ድማ ከባቢ ኣርባዕተ ክኸውን ኣሎ ማለት እዩ። ብዙሕ እኳ ኣይመስለንን፣ ምክንያቱ እቲ ናይ ስደት ጥራይ ዘይኮነ ካብ ሻባይት ዝወስድ ኢለካ እንዴ፣ ኣብ ውሽጢ ሃገር ዝፈሪ እውን ኩሉ ፅሒፈ እየ። ኣብ ውሽጢ ሃገር ዝፈሪ ኣሎ፣ ኣብ ዩጋንዳ፣ ሱዳን፣ እዚ ናይ ኢትዮጵያ ብፍላይ ናይ ኣፍሪቃ ክንብሎ ንኽእል፣ ኤውሮጳ ኣሎ፣ ኣሜሪካ ኣሎ። ስለዚስ 50 ኣብ ዓመት ብዙሕ ኣይኮነን። ምስቲ ቅድሚ ሕጂ ከነናፃፅር ከለና ከባቢ ኣስታት 100 መፅሓፍቲ ኣብ ዓመት ሕተም ነይሩ ይበሃል ኣብ ኤርትራ ቅድሚ 15 ዓመት ተዘይተጋግየ። ሕጅስ ጎዲሉ ከማን ኣሎ እምበር ብዙሕ ኣይኮነን። ተረዲእኒ። በዚ ኮይኑ በቲ ግን መፅሓፍቲ ሲ ንቐፃሊ ስራሕ ዝዕድመካ ይመስለኒ። መፅሓፍቲ ምስናድ ሲ ንህይወትካ ሙሉእ ዝተርፍ ስራሕ ኮይኑ ይስምዓኒ። ናይ ዓድታት ከም ዝበልናዮ ሓንቲ ግዜ ሰኒድካየን ኣለኻ፣ እቲ ዕድል ውሑድ እዩ ሓድሽ ዓዲ ክፍጠር ኣብዚ ዘለና ሓድሽ ከተማ። ኣዳማምፃ ጥራይ ከዕርዩልካ ዝኽእሉ ሰባት። እወ፣ ሓድሽ ከተማ እዩ ክምዕብል ዝኽእል እንድሕር ደኣኒ እምበር ገጠራት ሲ እተን ዘለዋ ገጠራት ሓድሽ ገጠር ክውስኽስ ኣይክእልን ይመስለኒ። ሕጂ እታ ናይ ገጠራት እኽልቲ ሰነድ እያ ኢለ ኣምን። ናይ መፅሓፍቲ ግን ብሕጂ ጌና ክትውስኾ ዝግባኣካ ወይ ክትውስኾ ዘድልየካ ከም ዘሎ ኣኣምን እሞ፣ ድልው ዲኻ ማለት ሲ ኣብ ዘይወፁ ኣትየ ገለ ትብለሉ ሰዓት የለን ዶ? እቲ ናይ ድልው ምዃን ድልው እየ። እንታይ እዩ ፅቡቕ ነገሩ፣ ሕጂ እቲ ዝበዝሐ ዕዮ ተሸፊኑ እዩ። ሕጂ መፅሓፍቲ ክንብል ከለና ሲ ካብ ግዜ ጥልያን ዝተሓትሙ፣ ኣብ 50ታት 60ታት እዚ ፍሉጥ መፅሓፍቲ ዝተሓትሙ፣ ድሕሪ ናፅነት ዝተሓትሙ ክሳዕ ሎሚ ኢና ንብል ዘለና፣ ከባቢ ናይ 120 ዓመታት። እቲ ናይ ግዜ ጥልያን እኮ ብዕላማ ውሕድ እዩ ዝወፅእ ነይሩ፣ ግን መብዛሕትኡ ድሕሪ 1950ታት ወይ 55 ይወፅኡ ድሕሪ ፌደሬሽን። ሕጂ ደሓን ካብኡ ወላ ተፀብፂብና ካብ ፌደሬሽን ከባቢ 70 ዓመት ማለት እዩ። እቲ ዝበዝሐ ስራሕ ሰሪሐ እየ። ሕጂ ግን ኣብ ወርሒ ድዩ ኣብ 3 ወርሒ ኣፕዴት ክንገብሮ ንኽእል፣ ከነመሓይሾ ንኽእል እቲ ፖስት ገይረዮ ዘለኹ፣ ግን ብኣይ ጥራይ ዝካወን ነገር ኣይኮነን። ዘዝተሓትማ ዝተፈላለዩ ሰባት መፂኦም እዚኣ ተሓቲማ ብክንዲዚ ዓመተ ምህረት ገበር ናይታ መፅሓፍ እውን ንህለካ ከም ምስክር ኢሎም ዝህቡኒ፣ ኣነ ኣብታ ፌስቡክ ከይደ ንኸዕሪ ብዙሕ ዘሸግር ኣይኮነን። ቀዳመ ሰንበት ከካይዶ ይኽእል እየ። ግን እንታይ እቲ ፅቡቕ ነገር፣ እቲ መፅሓፍቲ እውን ደንጊ ስለ ዝወፅእ 50 ኣብ ዓመት ንብል ኣለና። ነዘን 50 ሲ ደሓን እስከ ኣብ ሰሰለስተ ወርሒ እንዳገበርካ ኣብ ኣርባዕተ ግዜ ብዓመት በብ10 መፅሓፍቲ ኣፕዴት ንምግባር ነቲ ፖስት ብዙሕ ዘሸግር ኮይኑ ኣይመስለንን ኣይስምዓንን። ፅቡቕ። ብካልእ መንፅር መፅናዕቲ ክካየድ ከሎ እውን ኣበየናይ ዓመታት ናይ ኤርትራ ወይ ኣበየናይ መድረኽ ናይ ኤርትራ ክንደይ መፅሓፍቲ ተሓቲሙ፣ ብዝሑ፣ ዋሕዱ፣ ዓይነቱ ገለ እውን ንመፅናዕቲ ዝሕግዝ ኮይኑ ይስምዓኒ። ነቶም ናይ ሊትሬቸር ዘፅንዑ ድዮም፣ ነቶም ናይ ድርሰት ዘፅንዑ ድዮም ሲ ሓጋዚ ኮይኑ ይስምዓኒ። ንኣብነት ኣብ ከም ዝበልካዮ ኣብ ግዜ ጥልያን ድሕሪ ውሑድ ዝሕተም ነይሩ፣ ዓይነት እውን ትምርምር፣ ብዝሒ እውን ትምርምር። ድሕሪኡ ኣብ ግዜ ደርጊ ትብል፣ ኣብ ግዜ ሃይለ ስላሴ ትብል፣ ኣብ ግዜ ናይ ሕጂ ዘሎ ስርዓት እውን ትብል፣ ብሕጂ እውን ዝመፅእ ካልእ ስርዓት ድዩ ካልእ ህይወት ናይቲ ህዝቢ በብክፋሉ ሲ ንመፅናዕቲ እውን ዝሕግዝ መስለኒ። እዚ ማለት ከዓ ቀሊል ተራስ ኣይኮነን። ምስናድ ጥራሕ ዘይኮነስ ንፅባሕ ንግሆስ ንሓደ ዓቢ መፅናዕቲ ዝኸፍት እውን ኮይኑ ይስምዓኒ እሞ ኣድናቆተ ይገልፀልካ ቅድሚ መደብና ምውዳእና። የቐኒየለይ። ካብኡ ቀፂልካ ከዓ ናብ ገዳማት ከዓ ከይድካ ኢኻ፣ ገዳማት ከዓ ሰኒድካ ኢኻ። እዋ። እስከ ብዛዕባ ኢኻ ቁሩብ በለና። እቲ ናይ ገዳማት 22 ገዳማት እየ ሰኒደ። እዚ እውን ኣካል እቲ መዓስ እዚ፣ መዓስ እዚ? ዋይ ኣይዝክሮን እየ፣ ግን ኣብ መብዛሕትኡ ካብቲ ስራሓተይ ኣብ ዛራ ጥበባት ትብል መርበብ ሓበሬታ ኣብኡ እየ ለጢፈ ነይረ። ሕጂ ንኣምፅዮ ኣይዝክሮን እየ፣ ግን ካብ 2017 ክሳብ 19 ዘሎ ማለት እዩ። ኦኬ። ሕጂ ገዳማት ገለ ኣብነት ክኾና፣ ገዳም ደብረ ኣቡነ ሊባኖስ ሃም፣ ገዳም ደብረ ሲና፣ ገዳም ፅጌ ኣቡነ እንድርያስ፣ ገዳም ደብረ ቢዘን፣ ገዳም ደብረ መንቆሬስ እንዳበለ በቢ ዞባታት ዝርከበሉ፣ እዚ ናይ ሕጂ ዞባታት፣ ዞባ ደቡብ፣ ዞባ ማእኸል እንዳበልኩ ፈለየ ኣለኹ ማለት እዩ። 22። ኣነ ምናልባት ውሒደን ከይኮና ኢለ ብዙሕ ምርምር እውን ኣካይደሉ። ኣብ ኢንሳይክሎፔድያ ኢትዮጵካ ትበሃል ኣላ፣ ናይዚ ናይ ኤርትራን ናይ ኢትዮጵያን ናይ ገለ ክፋል ሶማል ብሓፈሻ ዳርጋ ሓውሲ ናይ ቀርኒ ኣፍሪቃ ዓይነት መፅሓፍ ኣላ፣ ሓሙሽተ ቅፅታት ዘለዋ። ካብኡ እውን ፈቲሸ፣ እሳተን እየን እተን ዝርካበን። እንታይ እዩ እቲ ሽግር? ናብ ካልእ ኣርእስቲ እውን ከይንኸይድ ደኣ እምበር ብዝተፈላለየ ናይ ኩናት ነገራት ቅድሚ 400 500 ዓመታት ጠፊአን እየን መብዛሕተን። ግን ድሓን ንሱ ሓሊፉ እንዲ፣ ሕጂ ግን እተን ዘለዋ 22 ንሳተን እየን። ንእግረ መገደይ እውን እየ ረኺበዮ። እቲ ብዛዕባ መፅሓፍ ናይ ካልእ ነገር እንዳፀሓፍኩ ከለኹ ንእግረ መገደይ ረኺበዮ እቲ ብዝሒ ገዳማት። መዓስ ብኸመይ መገዲ ለጢፍካዮ እንተልካኒ፣ ብኸመይ ካብኡ ውፂእካዮ እንተልካኒ፣ ኣቡነ እንጦንዮስ ኣብዚ ቀረባ ግዜ ምስ ሓለፉ፣ ብሞት ምስ ተፈለዩና፣ ብዛዕባ ገዳም ኣቡነ ፅጌ እንድርያስ ይዝረብ ስለ ዝነበረ፣ ኣብኡ ተቐቢሮም ኣብኡ እዮም ዓብዮም ዝብል ዘረባ እቲ ፅሑፍ ስለ ዝነበረ፣ ኣነ እውን ናቶም ታሪክ ኣብኡ ፅሒፈ ነይረ ፌስቡክ። ንዖም እቲ ናቶም ታሪክ ምስ ኣንበብኩ ብድሕሪኡ እቲ ናይ ገዳማት ዛንታታት ተዘኪርኒ። እቶም ብዙሓት ኣቡናት ቅድሚ ሕጂ ዝነበሩ ወይ ፃድቃናት ክንብሎም ንኽእል፣ ካብ ኣቡናት ንላዕሊ ተዘይተጋጊ ዝነበሩ፣ ምክንያቱ ናቶም ምምሕዳር ስለ ዝነበሮም፣ ፃድቃናት ዝነበሩ እቲ ናቶም ታሪክ እውን ከንብብ ክርኢ ስለ ዝጀመርኩ፣ እቲ ህዝቢ እውን ይፍለጦ እዚ ገዳማት ኢለ ይሕፅር ኣቢለ ኣቆርጥው ኣቢለ እቲ ገዳማት ፈንየዮ ማለት እየ። ድሒረ እውን ዝተመስረተሉ ዓመተ ምህረት ኣቐሚጠ ነይረ። መብዛሕትኡ ኣብ መንጎ 1380 ክሳብ 1550 ኣብ ዘሎ እዩ ተመስሪቱ። ዋው፣ እንታይ ግብረ መልሲ ረኺብካሉ እዚ ናይ ገዳማት ምስ ኣውፃእካዮ፣ ምስ ለጠፍካዮ ናብ ሰባት? ፅቡቅ ጥራይ እዩ። መብዛሕትኡ ዝንእድ እዩ። እሳ እውን ዳርጋ ከምኡ ከምዚ ዝብለካ ምስ ናይ ኤርትራ፣ ብሓፈሻ ናይ ኤርትራ ጠርኒፉ ዘውፅእ ሰነድ ተፈታውነት ማለት ሰብ ዝፈትዎ ስለ ዘሎ፣ እሳ እውን ብዙሕ ሰባት ተኻፊሎማ ማለት እዩ። እቲ ፅቡቅ ነገሩ፣ እዚ ሓይሊ ናይ ኣልጎሪዝም ወይ ሓይሊ ናይ ማሕበራዊ ሜድያ ሲ ፅቡቅ ጌርና ንፈልጦ ዲና ከንምዃኑ፣ ዓንተ ወይ ጠቂሰያ ነይረ። 200 ሰባት ሸር ተገይሮማ እዛ ናይ ገዳማት ናብ ክንደይ ትበፅሕ? ናብ 200,000፣ 500,000 እዩ ዝበፅሕ። ሕጂ ሓይሊ ማሕበራዊ ሜድያ ወይ ኣልጎሪዝም ናይ ሜድያ ክንፈልጦ ስለ ዘለና ንምንታይ ዝዛረብ ዘለኹ፣ ኩሉ ነገር ሲ ኣብ መፅሓፍ፣ ኣብ መፅሄት፣ ኣብ ጋዜጣ ጥራይ ክንሓስብ ሲ የብልናን። ጋዜጣ ተቃውሞ ኣለኒ። ተቃውሞ ኣለኒ። ሕራይ፣ ሕራይ፣ እሺ። ኣብ መፅሓፍ፣ ኣብ መፅሄት ዳግድ ክንሓስብ ኣለና እምበር ኣንታ ኣማን፣ ኣብ ፌስቡክ ማለት እቲ ፌስቡክ ሲ ናትና ኣይኮነን። ንሕና ዝተኸልናዮ ትካል ኣይኮነን። ንሕና መፅሓፍ እንድሕር ጌርና ንህዝብና ከዓ እንድሕር ዝሰዲድናሉ ወይ እንድሕር ደኣ ንህዝብና ዓቂብናሉ ዕቁብ እዩ፣ ስኑድ እዩ፣ ናትና እዩ ከዓ። ፌስቡክ በሎ፣ ትዊተር በሎ፣ ጎግል በሎ ንፈልጦ ነገር የለን። ሓደ መዓልቲ እንድሕር ሓደ ነገር ተፈጢሩ ሲ ኩሉ ነገር ፋሕ ኢሉ ኣሎ ማለት እዩ። እወ፣ ኣነ ንኣብነት ፖስት ገይረ ኣለኹ ፌስቡክ፣ ወላ ፖስት ይግበሮ እምበር ስኑድ ኣሎ ምሳይ እኮ፣ ብወረቐት መልክዕ ዝተፅሓፈ ድዩ፣ ኣብ ፍላሽ ድዩ፣ ኣብ ላፕቶፐይ ድዩ፣ ብሓፈሻ ኣብቲ ናይ ኣፕል ክላውድ ከሎ ተቐሚጡ እዩ ዘሎ። ሕጂ ድሕሪ ብዙሕ ምርምር ጠራኒፈ ገለ ከም መፅሓፍ መልክዕ ክስንዶ ክእል እየ። ንሕጂ ግን እቲ ዘለናዮ ኩነታት ኣብ ማሕበራዊ ሜድያ ኣውፂእና ነቲ ዘለናዮ ኩነታት ዝበቅዕ እዩ ዲኻ ማለት ኢኻ ምስለኒ? ነቲ ዘሎ መድረክ፣ ነቲ ዘሎ ግዜ ዝበቅዕ እዩ። ሰባት ኣብቲ መዓልታዊ ዝነጥፍሉ ወይ ኣብቲ መዓልታዊ ዝግልገልሉ ማሕበራዊ ገጽ ክረኽብዎ እኹልን ትሩፉን እዩ። ንግዚኡ ሲ እሱ እሳ እታ ነጥቢ። እወ፣ ምክንያቱ ኣብ መፅሓፍ ምስናዱ እኮ ይተርፎን እዩ፣ ድሕሪ ግዜ ክወፅእ እንድዩ። ግን ንመፅሓፍ ጥራይ ኢልና ሓቢእና ዓቂብናስ ክንነብር የብልናን። ታሪክ ናይዞም ዝተፈላለዩ ፀሓፍቲ እንተሪኢኻ ናትና ሲ 30 ዓመት 40 ዓመት ዓቂቦሞ፣ ምናልባት እቲ ማሕበራዊ ሚድያ ኣይነበረን ከምዚ ሕጂ ዘለናዮ፣ ግን ዓቂብና ጥራይ ክንከይድስ የብልናን። ገለ ክፋል ንፈንዎ፣ እቲ ሰብ ናይ ብቁልጡፍ ሓበሬታ ናይ ምርካብ ድሌት ኣለዎ። ቀዳማይ ድሌት ጥራይ ዘይኮነ ብቕዓት ናይ ሓበሬታ ምትሕልላፍ እውን ተፈጢሩ ስለ ዘሎ እዚ ማሕበራዊ ሜድያ ኣብ ብቕፅበት ሲ ናብ 1 ሚልዮን ህዝቢ ክበፅሓልካ፣ ናብ 500,000 ህዝቢ ክበፅሓልካ ዝኽእል ሲ በዚ ዘለናዮ ሜድያ እዩ። ንዘርግሓዮ እቲ ሰብ ይህን ሚህን ይበሃለሉ፣ ይፍለጦ። ምፍላጥ ጥራይ ዘይኮነ እሶም እውን ንዓይ ሓበሬታ ይህቡኒ፣ ኣነ ነቲ ፅሑፍ ናተይ የመሓይሾ፣ እንዳተመሓየሸ ስለ ዝኸይድ ዘሎ እታ ናይ መወዳእታ ፅፍፍቲ ዕዮሲ ምስ ግዜ ብምምልላእ ናይ ክልቴና እዩ ዝኸውን። እሳቶም ዘይፈለጡ ይፈልጡ፣ እቶም ፈሊጦም ዘለዉ ድማ ንኩላና ንኸፍልጡና ይንገሩኒ፣ ኣነ ድማ ኣመሓይሸ የቕርቦ። እወ፣ ብተዘዋዋሪ መንገዲ ሓደ መንግስቲ ክሰርሖ ዝግብኦ ኢኻ ትሰርሕ ዘለኻ። ናብኣ ድሓር ክንመፃ ኢና። ናይ ኣብኣ ከለኻ ግን እንታይ ይሓስብ ነይረ? ንገለገለ ፀሓፍቲ ቃለ መጠየቅ፣ ሓፂር ቃለ መጠየቅ እንዳገበርካ ተላልዮም ነርካ። ምስዚ ትብሎ ዘለካ ተኣሳሲሩ ዝኸይድ ማለት እዩ። ዝሰርሕዎ ስራሕ፣ ዝተወለድሉ ዓዲ፣ ግዜ፣ ዓመተ ምህረት ማለት እየ፣ ዘበርከትዎ ወይ ከዓ ዝተርጎምዎ እንተኮይኑ፣ ዝፀሓፍዎ ዝደረስዎ እንተኮይኑ፣ ፈጠራዊ እንተኮይኑ፣ ገለገለ እውን ትገብር ነርካ ኢኻ እሞኒ፣ እዚ ኸ ብኸመይ ድፍኢት ኢኻ ጀሚርካዮ? መዓስ ጀሚርካዮ? ንክንደይ ኢኻ ክትከይድ? ክንደይ ርሕቀት ኢኻ ክትከይድ? ንክንደይ ኢኻ ክትሽፍን? እንታይ ዓይነት መምዘኒ ኢኻ ክትጥቀም? ብዝሒ መፅሓፍቲ ድዩ? ብዝሒ ፊልምታት ድዩ? ብዝሒ ድራማታት ድዩ? እንታይ እንታይ ዝገበሩ ኢኻ ኣተኩሮ ትህብ? እዚ ለንቅነ ኣብ ፌስቡክ ልጥፎ ዝቐነኹ ድዩ? ያ። እወ፣ እንታይ እዩ፣ ዳርጋ መቐፀልታ ናይታ ናይ መፅሓፍ እየ ክብሎ ክእል። እተን መፅሓፍ 500 ስኑዳት ምሽ ኣለዉ። ንሳቶም ፍሉጣት፣ ብኩሉ መለክዒታት ፍሉጣት ኤርትራውያን ክንብሎም ንኽእል። ኣነ እውን መቐመጢ ሚዛን ኣቐሚጠሎም ነይረ፣ ክራይቴርያ ናይዚኣቶም። ሕጂ ወላ መቐፀልቱ ዳ ይኹን እምበር እዚኣቶም ብሂወት ዘለዉ፣ ኣብ ፌስቡክ ዝልጥፎ ዘለኹ ሲ ብሂወት ዘለዉ ደረስቲ። እታ ናይ መፅሓፍ ብሂወት ይሃለዉ ኣይሃለዉ ብዘየገድስ ኣብ ሕብረተሰብ ኤርትራ ወይ ኣብ ሃገር ኤርትራ ዓቢ ኣበርክቶ ዝገበሩ እንድያ። እዛ ናይ ሕጂ ግን ብሂወት ዘለዉ ጥራይ፣ መንእሰያት ይኹኑ ማእከላይ ዕድመ ይኹኑ ዓበይቲ ይኹኑ ብዘየገድስ፣ ደረስቲ ጥራይ። ግን ደረስቲ ክብል ከለኹ ብመልክዕ መፅሓፍ ደረስቲ፣ ብሓፈሻ ግን ስነ ጥበባዊ ዕዮ ዘበርከቱ ኣብ ድርሰት እዩ። መጀመርያ ሓደ እንታይ መስለካ፣ ሰብ ምስ ሓለፈ ምስ ሞተ ጥራይ ንዝክሮ ኮይና ኣባና። ክስቶ ነይርና ባ፣ ክስቶ ነይሩ፣ ዓለም ወሲዳቶ ገለ ንብል፣ ሞት ወሲዳቶ ንብል። ግን እሳቶም ጥራይ ዘይኮኑስ ወላ እዚ ዘሎ ወለዶ ሲ ክዝከር ከይግብኦን ድዩ? ግድን ዲና መምስ ሞተ ሰብ ንዝክሮ? ምስ ሞተ ደኣ እሞ ኣብ ዝኾነ ክሳይ እኮ ይዝከር እዩ። ግን ነዚ ዘሎ ኸ ዘይዝከር፣ ነዚ መንእሰይ ሓደ። ካልእ ምስ ምንታይ ከተኣሳስራ ምኽእል መስለካ? ነዚ ዘሎ ወለዶ ዘይዝከር ወይ ዘይግለጽ ሲ ከምዚ ስራሓቱ ምቁሻሽ ኮይኑ እዩ ዝስምዓኒ፣ ከምዚ ብዙሕ ከም ዘየበርከተ። ኣፍልጦ ዘይምሃብ፣ ኣፍልጦ ዘይምሃብ ወይ ምኽሓድ ነቲ ኣፍልጦ ስርሑ። ያ። እወ፣ ጽቡቕ ቃል ረኺብካ ኣላ። ኣፍልጦ ዘይምሃብ ነቲ ስራሓቱ እዩ። ስለዚ ኣለውና እኮ ከም ኣብነት ሲ ንኣሽቱ መንእሰያት ኣብ ኢትዮጵያ ኣለዉ፣ ክልተ መንእሰያት ኣነ ዝፈልጦም ኣርባዕተ መፅሓፍ ኣሕቲሞም። ኣርባዕተ መፅሓፍ ከዓ ውሃ ዘበለ ስነ ጥበባዊ ዕዮ እዩ። ወይ ድማ እቲ ኦሪጂናል መፅሓፍ ዝተርጎምዎ ኣብ ዓለም ሙሉእ ሲ ልዕሊ 10 ሚልዮን ሕታማት ዝተሸጦ እዩ። ሕታማት ዝተሸጦ ጥራይ ዘይኮነስ ዓቢ ዝና እዩ ዘለዎ እዩ። እዞም መንእሰያት ከባቢ 27 እዩ ዕድሚኦም። ድሕሪ ናፅነት፣ ድሕሪ ረፈረንደም እዮም ከማን ተወሊዶም ክልቲኦም። ሕጂ ኣፍልጦ ምሃብ፣ ክብሪ ምሃብ፣ እቲ ዝሰርሕዎ ዕዮ ድማ ንህዝቢ እዚ ተሰሪሑሉ ኢልካ ከተላሊ ምኽኣል እውን ከም ፅቡቅ ነገር ስለ ዝወሰድክዎ ብሓፈሻ ብኦም ጀሚረ። ካልኦት እውን ዓበይቲ ክነሶም ግን ኣብ ማሕበራዊ ሜድያ ዘይመፁ፣ ማለት ብሕቱ ህይወት ስለ ዝነበሮም፣ ብሕቱ ነይርዎም፣ እቲ ሕብረተሰብ እውን ንዘለዉ ከዓ ስለ ኣፍልጦ ስለ ዘይህብ ተኸዊሎም ነይሮም ማለት ከምዚ ካብቲ ዝግብኦም፣ ካብቲ ኣገልግሎት ዝህብዎ ዘለዉ ህዝቢ ሲ ተኸዊሎም። ንኣብነት በዓል ምንያ ፀጋይ፣ መምህር ምንያ ፀጋይ ክትጠቕሰን ፀኒሕካ ወይ ጠቒስካየን፣ እሳን ፍርያታን እምነቱ ተስፋይ። ምንያ ከዓ መምህር ምንያ። እወ፣ መምህር ምንያ፣ ምንያ ፀጋይ፣ እምነቱ ተስፋይ፣ ሃይለ በኹረ ዝኣመሰሉ፣ ወላ እውን በዓል ቤታ ንምንያ ፀጋይ። ሕጂ ናይ ብዞም ክልተ ዝጠቕሰልካ ዘለኹ ኣብ ሽወደን ስለ ዝነብሩ ሲ ኣብቲ ከባቢኦም እዮም ፍሉጣትን ካብቶም ኣብ ከባቢኦም ዘለዉ ሰባት ጥራሕ እዮም። ኦፍኮርስ ብዙሕ ሰብ ፈልጦም እዩ፣ ብኤርትራ ደረጃ ፍሉጣት እዮም። ግን ከም ዝበልካዮ ምስ ዘሎ ሓድሽ ኩነታት፣ ምስ ዘሎ ንእሽቶ ወለዶ ንዕኦም ክፈልጦም ዘሎ ተኽእሎ ፀቢብ እዩ። ስኻ ግን ንዕኡ ሴርካ እንሀለውኹም ፀጋታትኩም እዚኦም እዮም፣ መምሃራንኩም እዚኦም እዮም ኢልካ ኢኻ ተላለየና ዘለኻ ማለት እየ መስለኒ። ትኽክል፣ ንስኻ ተሓይሽ ካባይ፣ ፅቡቅ ኣለኻ፣ ፅቡቅ ጌርካ ኣቐሚጥካ ኣለኻ እቲ ዘረባ። ከምኡ እዩ። እቲ ፍርያቶም ምስ ረኣኽዎ ሲ ብጣዕሚ ፅቡቅ ፍርያት ዘለዎም እዩ፣ ናይ ኩሎም ማለት እዩ። ሃይለ በኹረ እንተመፂኻ 36 መፅሓፍቲ ትግርኛ፣ ወላ ደኣ ንእስ ንእስ ዝበላ ናይ 60 ገፅ፣ 80 ገፅ፣ 100 ገፅ ይኹና ብዘየገድስ፣ ካብ 80 ገፅ ክሳዕ 150 ገፅ እዩ ተን ክሳይ። ግን ብዙሕ ነገር ጠቓሚ ዘለዎ እዩ። ብዛዕባ ባህሊ ኤርትራ፣ ታሪክ ኤርትራ፣ ናይ ፅሙማን ናይ ገለ ናይ እንዳበለ እዩ ዝዝርዝር። ብጣዕሚ ጠቓሚ እዩ። 26 መፅሓፍቲ ትግርኛ፣ ትሽዓተ መፅሓፍቲ እንግሊዝኛ፣ 40 ገለን ዝፀሓፈ ሰብሲ ኣብ ዝኾነ ሜድያ ኣይትሰምዖን ወይ ኣቓልቦ ኣይግበረሉን። ስለምንታይ? ሕጂ ከምቲ ዓንተወይ ዝጠቐስናዮ ድጋም ከይከውን፣ እዚ ንህለኩም ፍርያት እዚኦም ኣለውኩም፣ እዚኦም እውን ናትኩም እዮም፣ ንላለዮም፣ ፍርያቶም ንላለዮ እንዳበልኩ ክሳይ ንምግባር እዩ፣ ንምትብባዕ፣ ክብሪ ንምሃብ፣ እታ ዓንተወይ ዝበልኩዋ ማለት እዩ፣ ወይ ኣፍልጦ ንምሃብ ብሓፈሻ። ብዘይኩ ኤማ ማለት እንታይ ክረኣየኒ ፀኒሑ፣ ብቕንያቱ ንሓስብ ነይረ፣ የሰላስሎ ነይረ ብእሙረይ፣ እቲ ማሕበራዊ ሜድያ ብኣሉታውያን ወይ ከዓ ብኣዕነውቲ ዝኾኑ ዘረባታት፣ ስእልታት፣ ፅሑፋት፣ ሓሳባት ምስ መልአ እዩ። ነዚ ዋላ ኢኻ እስኻ ቀይርካዮ ወይ ክትቅይሮ ፈቲንካ፣ ኣወንታ፣ ተስፋ ዝህብ፣ እንታይነትካስ ክትኮርዓሉ ዝገብር፣ ኣለውና እባ ከም ዝበሉ፣ ኣለውና እባ ከምዚ ኣበርክቶ ዘለዎም፣ ኣለውና እባ ከምዚ ገዳማት፣ ኣለዋና እባ ከምዚ መፅሓፍቲ፣ ኣለውና እባ ከምዚ ገጠራት፣ ኩሉ ነገር እባ ጥፉእ ወይ ክፉእ ነገር ኣይኮነን ናብ ዝብል ኢኻ እውን ቀይርካዮ። እዚ ከምዚ እውን ኣበርክቶ ተራ ነይርዎ እስኻ ዝገበርካዮ ክብል ደልየ። እንድሕር ደኣ ኣስተውዒልካ ኣሎ ኮንካ፣ ኦፍኮርስ ስለ ትሰርሖ ዘለኻ እስኻ፣ እቲ ብደገ ኮይኑ ዝሪኦ ዘሎ ክገልፀልካ ስለ ዝሓይሽ እየ ኣነ ንዓይ ዝመሰለኒ ዝገልፀልካ ዘለኹ። ብኸምኡ ኣንግል ከ ከመይ ርኢኻዮ ንስኻ? ሓቂ ዘረባ፣ እዚ እቲ ተዓዛቢ ከማኻን እቶም ካልኦትን ዝብልዎ እንድዩ ከለልይዎ ዘለዉ። ኣነ እቲ ዝደልዮ ጥራይ ማለት ክረአ ኣለዎ፣ ክፍለጥ ኣለዎ፣ ክንላለየ ኣለና ንብሎ ጥራይ እዩ። ከም ሓቂ ዘረባ ከምዚ ፖለቲካዊ መልእኽቲ የብሉን። ንውልቀ እየ ዝሰርሖ። ወላ ትማሊ ሓደ ዝዛረበኒ ነይሩ፣ ከምዚ ስለምንታይ መፅሓፍና መፅሓፍ ክስቶ ዘየቐመጥካያ ወይ ስለምንታይ ከምዚ ዘየእተኻ ገለ ኢሎም ብዙሕ ይምልሱለይ ነይሮም። ብውሽጢ ይሓቱኒ ነይሮም፣ ብውሽጢ ይኹን ዋላ ኣብቲ ኮመንት ማለት እዩ። ሕጂ ሓደ ሰብ ምሳይ ዝነበረ ርእይዎ በጋጣሚ ሲ፣ ኣንታ ገሊኦም እኮ ምናልባት ከምዚ ብድሕሪት ከምዚ ብባህላዊ ጉዳያት ህግደፍ ወይ ድማ ብእንዳ ዜና ዝወሃበካ ዘሎ ደብተር እዩ ዝመስሎም እኮ ማለት። ኣነ ባዕለይ ክሓተካ ሓስብ ነይረ። እወ፣ እቲ ፀብፃብ ሲ ከምዚ ሓፈሻዊ ስለ ዝኾነ ሲ ጃስት ንውልቀ እየ ከማን ኣነ በዓልቲ ቤተይ ኣይት ስምዓኒ ኤማ፣ ስምዓኒ ኤማ፣ ስምዓኒ ኤማ። ኤርትራ ብዓባያ ትጥፋእ፣ ትሙት፣ ትረመስ፣ ትከሰስ፣ ትወገዝ እንዳተባህለ ከሎ ኢኻ ንስኻ ናይ ኤርትራ ፍርያትን ናይ ኤርትራ ፀጋታትን ተውፅእ ዘለኻ። ሕጂ እንታይ ይመስለካ? ከመይ ኣይከሱኻን? ሕጂ እንታይ እዩ፣ ከምዚ ብትካላዊ መገዲ ማለት ከም ኣብነት እየ ጠቒሰዮም እቶም ትካላት እምበር፣ ከምዚ ብትካላዊ መገዲ ዝመፃኻ ዕላማ ዘለካ ፖለቲካዊ መልእኽቲ ዘለካ እዩ ዝመስሎም። ጀስት ናይ ሓደ ውልቀ ሰብ ክሳይ እዩ፣ ስራሕ እዩ። ናይ ዓድታት መወከሲ ኣለዎ፣ ናይ መፅሓፍቲ ካብ ዝተፈላለየ መወከሲ ክህልዎ ክእል። ግን ሓንቲ ነገር እንታይ ኣላ መስለካ? ሓደ እቲ ሰብ ክበርሃሉ ንውልቀይስ በዓልቲ ቤተይ ኣይትሕግዘኒ፣ ኣሕዋተይ ኣይሕግዙኒ፣ እቶም ቀረባ ናተይ ከማንሲ ኣይርእይዎን እዮም ነቲ ፖስት። ሓቂ ክነግረካ ግዳሰይ ስለ ይፈልጥዎ እዮም፣ ግን ብዙሕ ከማን ክሳይ ኣይገብርዎን እዮም። እቲ ናይ ዓንቶይ ኩለን ሰለስተ ኣርባዕተ ተቢለና ነተን ሕቶ በብቅርብተይ ክሪአን። ነቲ ኣብ ማሕበራዊ ሜድያ ዝነበረ ክሳይ ለዊጥካዮ ገለ ዝብል እቶም ተዓዘብቲ ኢኹም ተብሎ እምበር ኣነስ ንዑ ሓሲበሉ ከማን ኣይኮንኩን። ከም ተራ ሰሙን ሰሙን እየ ፖስት ዝገብር። እቲ ባዮግራፊ ናይ ሰባት ይኹን እቲ ካልእ ባዮግራፊ ዳርጋ ቀዳም ቀዳም እየ ፖስት ዝገብር። እቲ ዝተረፈ ድማ ኣብ መንጎ መንጎ ማለት እዩ። ከም ዝጠዓመኒ ሰሉስ ክኸውን ይኽእል፣ ሓሙስ ክኸውን ይኽእል፣ ሰንበት ክኸውን ይኽእል። ሕጂ ሓደ እሱ፣ ካልኣይ ክልተ፣ ኩሉ ግዜ ኣብ ህይወት ክልተ ሓይልታት ኣለዉ። ክልተ ሓይልታት ኣለዉ ማለት እዮም። እቶም ሓይልታት ኩሉ ግዜ ካብ ጥንቲ ጥቅምቲ ክሳብ ሕጂ ኣብ ቅልስ እዮም ዝነብሩ። ከባቢ 4000 ዓመት ይኹን 5000 ዓመት እውን ተዘሪቡሎም እዩ። እቲ ቅልስ ድማ እንታይ ይመስለካ? ኣብ መንጎ ሰናይን እከይን ማለት እዩ፣ ወይ ድማ ኣብ መንጎ ብርሃንን ጸልማትን ማለት እዩ። ግን እከይ ወይ ጸልማት ከምዚ ኣሎ፣ ግዜታት ኣሎ፣ ከምዚ ዝዕብልለሉ፣ ከምዚ ሓንኪሉ ከውድቆ ዝተቃረበ ዝመስለሉ እዋናት ኣሎ። ግን ሓንቲ ክንፈልጣ ዘለና፣ ክንፈልጣ ጥራይ ዘይኮነስ ከምዚ ብመትከል ክንኣምኖ ዘለና ሲ ኩሉ ግዜ ሰናይ እዩ ዝዕወት። ሰናይ ኣብ ልዕሊ እከይ ይዕወት ማለት እዩ፣ ብርሃን ድማ ኣብ ልዕሊ ጸልማት ማለት እዩ። ሕጂ ሰናይ ከም ዝዕወት እንተፈሊጥካ ጥራይ እስኻ ኣብቲ ናይ ሰናይ ደንበ ወይ ወገን ደኣ ኩን እምበር ክዕወት ምዃኑስ ርዱእ እኮ እዩ። ሕጂ ናይ ጸጋታት ኤርትራ ኢልካ ማለት እዩ፣ ናይ ገጥመ መበቆል ዓድና ሲ መበቆል ዓድታትና ማለት እየ። ኣማኢት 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 ዓመታት እዩ ክንብሎ እውን ኣይንኽእልን ኢና፣ ክግምቶ እውን ኣይክእልን እየ። ምክንያቱ ብኸመይ ኢኻ ትፈልጥ መስለካ? ገዳማት ናታ ቀዳመይቲ ገዳም ሲ 1380 እያ ተመስሪታ። ናይ በዓል ገዳም ደብረ ቢዘን ምስ በዓል ኣቡነ ኣብሳዲ ምስ በዓል ገዳም መንቆሬስ እቲ ኣብኡ ዘሎ ማለት እዩ። 1380 እንድሕር ገዳም ተመስሪቱ፣ ሕጊ እንዳባ 1284 ቅድሚ 100 ዓመት ናቱ ሕጊ እንዳባ ናይ ሎጎ ጭዋ ተነዲፉ። ወላ ትውፊት እዩ እምበር 1280 ጀሚሩ ማለት እዩ። 750 ዓመታት ብሕጊ እንዳባ ዝተመሓደረ ህዝቢ፣ ልዕሊ 650 ዓመታት ገዳማት ዘለዎ ህዝቢ፣ ብገዳማት ዝመሓደር ህዝቢ፣ መበቆል ዓድታቱስ ካብኡ ንላዕሊ ዕድመ ከም ዘለዎስ ርዱእ ነገር እዩ። ብከምዚ ዝተመሓደረ ባህልን ያታን ስርዓትን ዘለዎ ህዝቢ ን650 750 ብዝተፈላለዩ ምሕደራን ዝኸደሲ ብቁል ከምዚ ኣብ ቀረባ ከምዚ ሃደሽደሽ ዝብል ነገር ኣይኮነን። ኣብ ቀረባ ከም ዝበቆለ ወይ ብቀረባ ከም ዝፈረሰ ዓይነት ኣይኮነን፣ ክፈርስ ኣይክእልን እዩ። ሕጂ እንታይ እዩ ኣሎ እዋናት እኮ ጸልማት ዝዕብልለሉ ከምዚ ፈሪስና ኢና ክሳይ ኮይንና ኢና ትብለሉ፣ ግን ብዙሕ እኮ ተሓሊፉ እዩ። እቲ ታሪክ ናይ ኤርትራ ወይ ናይቲ ህዝቢ እንድሕር ርኢኻ ኣብዚ 750 ዓመታት ስርዓት እንዳባ ማለት እዩ፣ ወይ ድማ ገዳማ 650፣ እሱ ከም ኣብነት እየ ዘምፃልካ ጭቡጥ ስለ ዝኾነ፣ ብከምዚ ብብዙሕ እኮ እዩ ሓሊፉ እቲ ህዝቢ። ግን ተሰጊሩ እኮ፣ ተሰጊሩስ ክሳብ ሕጂ መንነቱን ባህሉን ዓቂቡ እቲ ናቱ ዘርኡን ህዝቡን ዓቂቡስ ኣብቲ መሬት ኣሎ ማለት እዩ። ሕጂ ፖለቲካዊ ጎንፅታት ይመፁ እዮም፣ ግን ምስ ግዜ ኣለሽ ክብል ምዃኑ፣ እቲ ህዝቢ ግን ነባሪ ምዃኑ፣ እቲ እምነቱን ባህሉን ያቶኡን ግን ነባሪ ምዃኑ ግን ፍሉጥ እዩ። ፅቡቅ። ሕጂ ኣነ ኩሉ ግዜ ሰናይ ከም ዝዕወት ስለ ዝፈልጥ፣ እዋ። ንቐፃሊ እንታይ ሕቶ ትመፀኒ ወይ እንታይ ሓስብ ነይረ፣ ብፍላይ እተን ዓድታት፣ ገዳማት፣ ከምኡውን መፅሓፍቲ ብመልክዕ ኪዩዝ ድዩ፣ ብመልክዕ ሕቶን መልስን ድዩ፣ ብመልክዕ ኣፕ ጌርካ፣ ብመልክዕ ማፕ ድዩ፣ ንህፃናት፣ ነዞም ኣብ ደገ ዝውለዱ ህፃናት ከም መላለዪ ወይ ከም መምሃሪ ትሓስብ ዶ? ንኣብነት እተን ገጠራት ናይ ኤርትራ ጥራሕ ኣብ ዝኾነ ኣፕ ኣትዩሲ ብመልክዕ ሕቶን መልስን ወይ ከዓ ብመልክዕ ምሻሎ ሰባት ክመሃርሉ ብዝኽእሉ መልክዕ ጌርካ ክዳሎ እንድሕር እዞም ነዚ መደብ ዝከታተሉ ምዚ ናይ ፕሮግራሚን ክእለት ዘለዎም እንድሕር ኣለዉ ቮለንታሪ ምሳኻ ክተሓጋገዙ ዝኽእሉ እንድሕር ኮይኖም በዚ ኣጋጣሚ ኣነ እውን ይላቦ ኣብ ከምኡ ዓይነት ደረጃ ኣብ ከምኡ ዓይነት ስራሕ ንክኣቱ እቲ ንስኻ ዘበርከትካዮ ወይ ንስኻ ትስንዶ ዘለኻ። እዚ ናተይ ርእይቶ ቦትኡ ኮይኑ እስኻ ኸ ሓሲብካሉ ዶ ትፈልጥ ወይ ከዓ ጥቕሙ ተረዲኡካስ ክትሰርሓሉ ትፍትን ዶ ምስ ገለ ሰባት ኮንካ? ምስናድ ኣብ መፅሓፍ ወይ ከዓ ምስናድ ኣብዚ ማሕበራዊ ሚድያ ጥራሕ ዘይኮነሲ ከምዚ ቀደም ኣቢልካ ዝበልካዮ ብመልክዕ ኣፕ ወይ ብመልክዕ ሕቶን መልስን ኩዝ ድዩ ገለ መሳሊ እንታይ ኣሎ ዝሕሰብ ንቐፃሊ? ኣነ እኳ ኣብቲ ንሕጂ እንዲ ተበጋጊሱ ዘሎ ከምዚ ትሪኦ ዘለኻ ሓደ እታ መፅሓፍ ሳልሳይ ቅፂ ወይ ሳልሳይ ክፋል ናይ ምውፃእ መደብ ስለ ዘሎ ኣብኣ እየ ክፀቅጥ ነዚ ሓደ ዓመት ሙሉእ። ግን ጎኒ ጎኑ ነዚ የካይዶ ኣለኹ። ኣብ ፌስቡክ ባዮግራፊ ምግባር፣ እቲ ናይ ባህልን ያታን ዝገልፅ ዝተፈላለዩ ፅሑፋት ምቕማጥ እውን ሕጂ ከይገፍሕ እቲ ክሳይ ኣነ እውን ካብ ኣሜሪካ ድሃይ ገይሮምለይ ነይሮም። እንተ ኣብ ዊኪፔድያ ድዩ ክስነድ? ዊኪፔድያ እውን ሓደ ነብሱ ዝኸኣለ እዩ። በብመስርዑ ሲ በብጉጅልኡ ንክኣቱ ወይ ድማ ኣብ ኣፕ እቲ ሕቶ ብሰለስተ ኣርባዕተ ሰባት ተላዒሉለይ ብመገዲ ITC ኣብ ዝኾነ ክስነድ ማለት እዩ። እንተኾነ ኣነ ከም ሓሳብ ተቐቢለ ኢለ እምበር ዝበፃሕናዮ መደምደምታ የለን ክሳዕ ሕጂ። ኣነ ግን ክቕፅል እቲ ጉዕዞ እቲ ምስናድ ወይ እቲ ፖስት ምግባር ናብ ዝኾነ መገዲ ከም ዝመርሓናስ ፅቡቅ ገይረ ይፈልጥ እየ። ሰባት እውን ክመፁ ከም ዝኽእሉ ባዕሎም ብናቶም ተበግሶ ክሰርሕዎ ከም ዝኽእሉ እውን ይፈልጥ እየ፣ ይተኣማመን እየ። ኣብ ጨበጠ ከይትዛረብ ኢልካ ኢኻ ትዕቅባ ዘለኻ እዛ ርእይቶ ምስለኒ። ያ፣ ትሩ። የድንቐካ፣ የመስግነካ ስለ ኩሉ እቲ ፃዕርኻ፣ ስለ ኣበርክቶኻ። ብሕጂ እውን ከም ዝበልካዮ ሳልሳይ መፅሓፍ ናይቲ ኢንሳይክሎፔድያ ኤርትራ እናተዳሎ ከም ዘለኻ ትገልፀለይ ኣለኻ። ብሰላም ምፀና። ኣድናቖተይ ምስጋናን ሓዊሰ ክነግረካ ደሊ። ካብ ዝበልናዮ ወፃኢ ዝኾነ ምስኡ ዝተኣሳሰር ርእይቶ እንተለካ ወይ እዚኣስ ክምልኣላ ነይሩኒ ወይ ከዓ እዚኣስ ብከምዚኣ ትተኣረመለይ ትብላ እንድሕር ኣላትካ ኮይና ዕድል ክበካ። ኣነ ቅር ዝበለትና ሓንቲ ነገር ግን ኣላ። እንታይ እሳ? ኣንተ ዋላ በዓልቲ ቤቶም እያ ትሕግዘኒ እያ ትብለኒ ነርካ። እንዳሰራሕካ ከለካ ሻሂ ተቕርበልካ እንድያ ወይ ቡና ተቕርበልካ እንድያ። ከመይ ነዚኣ ሰጊርካያ? እሱ ትኽክል፣ እሱ ዘሎ እዩ። ክብርቲ በዓልቲ ቤተይ ሩት ከምኡ ኣብ ኩሉ ከምኡ ዝተሓጋገዝ እያ። ጥራይ እንታይ እዩ ኣብቲ ናይ ምስናድ ብሓፈሻ እታ ብርዒ ሒዝካ ምፅሓፍ ኣብኣ እየ ብርዕስ ናትካ እያ፣ ብርዕስ ናትካ እንድያ። ሰላም መን ክወስደልካ፣ ንመን ክትባ ደሊኻ? ሰላም ናትካ እንድያ። እሳ ንዓይ ደኣ እምበር ኣብቲ ካልእስ ርዱእ ነገር እዩ። በዚ ኣጋጣሚ እውን ንዓ ኣመስግና። እንታይ እዩ ሃንደበት ኮይናትና ሎማዓንቲ ወይ ትማሊ ምሸት ኢና መደብ ጌርናያ እዚኣ። እዚ ክንገብራ ሃንደበት ኮይናትና። ሓፃር እያ ግን እኽልቲ እያ። ሓፃር እያ። ገሊፅካያ ኣለኻ ኢለ ኣምን ኣነ። እወ፣ እንታይ እዩ እዚ ገለ ሓሳብ መፅያትኒ። ሕራይ። ከም መመላእታ ማለት እዩ። ፅቡቅ። ኣብዚ ዘለናዮ ግዜ ዝኾነ ዝፀሓፍ ብዓይኒ ፖለቲካ ጥራይ ኢና ንሪኦ ከምዚ ኣብ ማሕበራዊ ሚድያ። እንታይ እቲ ዘለናዮ ሁመት ኩሉ ነገራቱ ፖለቲካ ክኸውን ትፅበዮ ማለት ትፅበዮ እኳ ዘይኮነሲ ትርድኦ ምክንያት ትርድኦ ነገር እንድዩ፣ ግን ግድን ከ ኣይኮነን ፖለቲካ ክኸውን። ሓደ ሰብሲ ንኣብነት ብኣብነት ገይረ ከረዳእካ እየ፣ ኣሽማት ናይ ሰባት እንዳጠቀስኩ ማለት እዩ። ምስ ገሊኦም ከም ዝበኣስ እኳ ፍሉጥ እዩ፣ ግን ኣሽማት እንዳጠቀስኩ ክነግረካ ሲ ንኣብነት ንሰባት ሲ ብዝተፈላለየ ኩርናዕ ወይ መዳይ ንርኣዮም። ሳንዲያጎን ሱዙኒኖን ሲ ንክብደትን ቃንዛን ህይወት ንምፍኳስ እንድሕር ከስሕቑኻ ከደስቱኻ ክሳይ ገይሮም፣ ስለምንታይ ኣብ ፖለቲካ ክሳይ ዘይገበሩ ዘይተሳተፉ ወይ ድማ ብዓይኒ ፖለቲካ ዶ ኮን ክሳይ ገይርዎ ገለስ ክንብል የብልናን። ኣብ ህይወት ሲ ብዙሓት ሰባት ዝተፈላለዩ ሰባት የድልዩና እዮም፣ ከም ዝገለፅናዮም ማለት እዩ። ንኣብነት ከም የማነ ገብረ ሚካኤል ባርያ ፈቃርን ቃንዛ ህዝቡ ዝገልፅን የድልየና። ከም ወልደኣብ ወልደማርያም ለባም፣ መስተውዓሊ፣ ህድእ ኢሉ ዝዛረብ፣ ህድእ ኢሉ ዝምልስ ከድልየና እዩ። ሕጂ እንታይ እየ ባዕልኻ ተረዳእኒ፣ እቲ ወላ ኣብ ፖለቲካ ደኣ ንጠፍ እምበር ግን ከምኡ ከምዚ ሰብኣይ ህድእ ኢልካ ምምላስ፣ ወላ ንዝፀርፉኻን ዘብሉኻን ክብረት ሂብካ ምምላስ እውን ንልመድ። ከም ኣብነታት ንኣብነት ካልእ እውን ከም በዓል ዑስማን ሳልሕ ሳበ ኣብ ዲፕሎማስን ኣብ ዲፕሎማስን ኣብ ስትራቴጂን ቀዲምካኒ፣ ኣብ ዲፕሎማስን ስትራቴጂን እውን ሓያል ኔትወርክ ፈጢርካ ከምኡ ዘይሕለል ምዃን ማለት እዩ። ዘይሕለል በሎ። ከም በዓል ኣለምሰገድ ተስፋይ ኣብ ምስናድ ታሪክ ጥራይ ወላ እኳ ምስቲ ዘሎ ስርዓት ይሃሉ ግን እቲ ዝሰነዶ ታሪክ ኣይንፈላለ ይኹን ካልእ ርኢና ኢና። ከም ጥበበኛ በየነ ሃይለ ወይ ድማ እቲ ኣብ ናቱ መፅሓፍ ዘሎ ገፀ ባህሪ ጥበበኛ መዝገበ ኣማኑኤል ከምኣቶም እውን የድልዩና እዮም። ንበየነ ሃይለ ከም በየነ ሃይለ ደኣ ሰባት ምስ መፁ ከም በየነ ሃይለ ደኣ ክንቅበሎ፣ መሃዚ ሰብ ኢልና ደኣ ከነድንቆን ከነኽብሮን ደኣ ኣለና። ግድን ኣይኮነ ንኩሉ ሰብ ፖለቲካ ክዛረብ ብዓይኒ ፖለቲካ ማለት እዩ። እዚኦም ጥራይ ዘይኮኑ ከም በዓል ከም ኣዴታት ኤርትራ ለጋሳትን ፈቃራትን እውን ኣድልያና እኮ እየን። ከም ተጋደልትን ወተሃደራትን ኤርትራ ጀጋኑ ከዓ ከድልዩና እዮም። ከም በዓል ወዲ ዓሊ ፎርቶ ሳዋ ዝበፅሑ። እወ፣ ከም በዓል ጋዜጠኛ ኣማኑኤል ኣስራት ንሓቂ ደው ዝብሉ ከድልዩና እዮም። ብዙሕ እቲ ኣንግል ግድን ኣይኮነን ሓደ ሰብ ሕጂ ዝብለክ ንሓቂ ደው ምባልን ፖለቲከኛ ምዃንን በበይኑ እዩ። ሓቃ ትውፃእ ክትብል ከለካ እቲ ሕብረተሰብ ሓቁ ይፍለጥ ክትብል ከለካ ምስ ኣለዎ እንዲ ፖለቲካዊ ፅልዋ፣ ግን እቲ ዓይነት ካራክተር ናይቶም ሰባት ኣብ ሓደ ጥራይ ኣብ ፖለቲካ ክነብሎ የብልና። ንሰብሲ ብዝመፆ በቲ መዳይ ናቱ ርኢኻ በቲ መዳይ ናቱ ንክሰርሕ ከተፍቅደሉ ኣለካ ደኣ እምበር ኣብ ሓሸውየ ናይ ፖለቲካ ኣምፂኻ ከተብሎ የብልካን። ከምዚ ክትሓዋውሰሉ ወይ ራእይ ናቱ ከተፀልሙቶስ የብልካን። ዓይነታት ሰባት ብዙሕ እዩ፣ ብብዙሕ መዳይ ንረኣዮ ንሰብ። ግድን ኣብ ማሕበራዊ ሜድያ ዝወፀ ሰብ ግድን ብዓይኒ ፖለቲካ ይንረኣዮ። ሳንዲያጎ እንተመፂሲ ቃንዛ ህይወትካ ንምፍኳስ ከስሕቐካ ይደሊ ደኣ እምበር ካብኡስ ፖለቲካ ኣይትፀበ። ሃገር ክመርሓልካ ንሃገር ከብለልካስ ኣይትፀበ። ሰብ ዓይነቱ ብዙሕ እዩ፣ ብኩሉ ነኽብሮ። ንኣብነት ኣብዚ ናይ ቀረባ መዓልታት ንክመፀካ ቢንያም ግርማይ ምሽ ኣሎ ሕጂ ብዓለም ደረጃ ዝተፈልጠ። ንቢንያም ግርማይስ ንምንታይ ፖለቲከኛ ዘይኮነ ምባል ማለት እኮ እዩ። ትኽክል። ንሱ በታ ብቕዓቱ በታ ናቱ ዓውዲ በታ ናቱ ሞያ እታ ክገብራ ዝኽእል ገይሩ ንኤርትራ ፀዊዕዋ፣ ንክብሩ ንሃገሩ ንክብሪ ሃገሩ ኣፀዊዑ። ነዚ ሰብ እዚ ፖለቲከኛ ንምንታይ ኣይኮነን እንተልካዮ ሲ ፀሓይ ንምንታይ ብምብራቕ ኣይዓረበትን ወይ ትገማጥሎ ኣለኻ ወይ ከዓ ክትገማጥሎ ትፍትና ኣለኻ ማለት ይመስለኒ ንዓይ፣ ወይ ንቡር እውን ኣይኮነን ኢለ ይኣምን ብናተይ ክሪኦ ከለኹ። ትኽክል። እቶም ኣብ ፖለቲካ ዘለዉ ሰባት እንተዘድምዑልና እኹላት ነይሮም ንሶም። ናይ ብዝሒ ኣይኮነን። ሳንዲያጎ ናይ ምስሓቕ ናይ ምውዛይ ልምዲ ትዕድልቲ እንተለዎ ብኣኣ ንህዝቡ ኣበርክቶ ይግበር። ስዝኒኖ ከምኡ ንግደፎም ኢኻ ትብል ዘለኻ ምስለኒ። እቶም ፖለቲከኛታት ከዓ ኣብ ድራማ ኣየእተው፣ ኣብ መስሓቅ ነገራት ኣየእተው፣ ፖለቲካ ጥራሕ የስርሑ እዩ መልእኽትኻ መስለኒ። ንሳ ፅቡቅ ኣለኻ። ኣማን ተኸስተ ከዓ ሰናዳይ ፀሓፋየ እሞ ኣብኣ ክሰርሕ ግደፉኒ ኢኻ ትብል ዘለኻ። እወ ንሱ እዩ እቲ ኣነሲ በተን ዘለዓልናየን ዓንተወይ ኣርእስታት መፅየ ወይ ከምአን ዝመስላ እንድሕር ስኑዳት መብዛሕትኡ ከዓ እኮ ካብ ምንጭን መወከስን እኮ ኣለዎ ኣብቲ ታሕቲ ይገብሮ ኣለ ሰብ ግን ኣየቃልበሉን እቲ ዝበዝሕ ሰብ። ምክንያቱ ካብቲ ዝህቦ ኮመንት ይርኤ እንደ ኣይቃልብሉን እዮም። ስለምንታይ ሓዋዊስካልና ገለ ይብሉን እዮም። ግን ተሓዋዊሱ ይኮነን፣ ካብተን ምንጪ ካብ ዝተፈላለየ ኣጣሚረ የምፃሎም። ሕጂ እቲ ናትካ ኢንቴንሽን ወይ ዕላማኻስ ይረኣይዎ። ምስናድ እንተኮይኑስ ብኡ ይረኣዩኻ። ግድን ኣይኮነን ሰብ ኣብ ፖለቲካን ገለን ኢትዩ ክሳይ ክገብረካ ክሓዋውሰካ ማለት እዩ። ንዓይ እውን ከምኡ ሰለቦ ኢኻ ትሕልፍ ዘለኻ። ብፅሕፈት ይረኣይኒ ንዓይ እውን። ሕራይ ኣነ ብከምኡ ስለ ዝርእየካ ፀዊዐካ ዘለኹ ምሳይ ከይትበኣስ መጀመርታ ስለቲ ግዜኻ ኣብ ፅሕፈት ኣብ ምስናድ ትሕልፎ ኣዝየ የመስግነካ እየ፣ የድንቐካ እየ። ካልእ ትሕዝቶ ወይ ካልእ ስራሕ ሰሪሕካ ምስ ረኣና እውን ብከምዚ ክንዕድመካን ክንዘራረብን ህዝቢ ክፈልጦ ህዝቢ ክርድኦ ክንገብር ኢና። ንሎሚ ዝሓሰብክዎ ግዜ ቁሩብ እውን መጠልካ ኣለኹ ግዜኻ። ወዲአ ኣለኹ። ተስፋ ገብር ብኣኻ እውን ተወዲኡ ክኸውን፣ ድሕር ዘይተወዲኡ ዕድል ኣሎ ክበካ። ይኣኽለና ተልካ ከዓኒ ብኣይ ወገን ወዲአ ኣለኹ። ኣነ እውን የቐኒለይ ሽሻይ ገብረሃንስ ጋዜጠኛን ደራስን። የቐኒለይ። ከምኡ እውን ኤሬና፣ ሬድዮ ኤሬና የመስግነኩም። የቐኒለይ ኣማን፣ ሰላም ምሸት ንዓኻ። Likewise, thank you. ቻው።